ሰላምታና ካብ CM ኤክስትራ ሾው ስፖርት ብምቕዳም ንሎሚ ናባኹም ንምባል ናብ ዝቐረብናዮ ዜናታት ክንሕልፈኩም ሰናይ ምክትታል። መበል 112 ውድድር ቱር ዲ ፍራንስ ሓሙስ 10 ሓምለ ብሻድሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ሓፀርቲ ኩርባታት ዝዓጠቐት 201.5 ኪሎ ሜትር ዝርሕቀታ ዴንማርካዊ ኣባል ቲም ቪዝማ ዮናስ ቪንጋርድ ናይ ሓምሻይ መድረኽ ስዕረቱ ብመጥቃዕትታት ግብረ መልሲ ክበላ ትፅቢት ተገይርላ ዝጀመረት መድረኽ እያ። ካብ ዝተወዳደርቲ ናይዚ ዓመት እቲ ዝነውሐ ግዜ ናይ መድረኽ ዓወት ዝጓዓዝ ዘሎ እቲ ን9 ዓመትን 15 መዓልታትን ካብ ዓወት ርሒቑ ዝርከብ ፖርቱጋላዊ ኣባል ሙቪስታር ኔልሰን ኦሊቬራ እዩ። ኦሊቬራ ንመወዳእታ ግዜ ብ24 ሰነ 2016 እዩ ናይ መድረኽ ዓወት ኣመዝጊቡ። ነዛ ሻድሸይቲ መድረኽ ስሎቬናዊ ታዴ ፖጋቻ ክዕወተላ እዩ ዝለዓለ ግምት ተዋሂብዎ። ንፖጋቻ ስዒቦም ድማ ሆላንዳዊ ማቲው ቫንደርፑል፣ ዴንማርካዊ ዮናስ ቬንጋርድ፣ ፈረንሳዊ ሮማይን ባርዴት፣ ፈረንሳዊ ኬቨን ቫኩሊን፣ ፈረንሳዊ ጁሊያን ኣላፊሊፕ፣ ኣየርላንዳዊ ቤን ሄሊ፣ ቤልጂማዊ ሬምኮ ኦቬኖፔል፣ ብሪጣንያዊ ኦስካር ኦንሊን፣ ቤልጂማዊ ወንቱ ቫን ኣርትን ድማ ብቕደም ተኸተል ነዛ መድረኽ ክዕወቱላ ዝተሓፅዩ ተቐዳደምቲ እዮም ነይሮም። ቤልጂማዊት ኢንተርማርሻ ኣቐዲማ መሪሕነት ዓባይ ጉጅለ ተረኪባ። ዕላማኣ ድማ ነታ ኣብ መበል 22 ኪሎ ሜትር ናይዚ ውድድር ትካየድን ናይ መንጎ ቅጽበታዊ ውድድር ንቢንያም ግርማይ ዝሓሸ ቦታ ክትቅርበሉ ካብ ዝብል ቅድመ ኩነት እዩ። ታዴ ፖጋቻ ወናኒ ቀጠልያ ማልያ እኳ እንተኾነ ኣብዛ መድረኽ ብጫ ናይ ግዜ ተኸዲኑ ብምህላው ኣብ ናይ ነጥቢ ኣብ ካልኣይ ተርታ ዝርከብ ጆናታን ሚላን እዩ ቀጠልያ ማልያ ለቢሱ ናብዛ መድረኽ ኣትዩ። ዓባይ ጉጅለ ኣብ ቀዳሞት 15 ኪሎ ሜትር ጉዕዞኣ ዝኾነ መጥቃዕቲ ከየተኣናገደት ጉዕዞኣ ብሓባር ትምርሻላ። ድሕሪ ፊሊፕሰን ምእላዩ ሓላፍነት ዓወት ቀጠልያ ማልያ ኣልፔሲን ተረኪቡ ዘሎ ማቲው ቫንደርፑል እውን ነዛ ኣብ ቅድሚት ዘላ ኢንተርሜዲየት ብሸለልትነት ዝርኢ ኣይኮነን። ኣብ 22.2 ኪሎ ሜትር ኣብ ዝነበረት ናይ ሽኳ ተቐዳደምቲ ኣቐዲማ ዝተቐረበት ናይ ኢንተርሜዲየት ቅጽበታዊ ውድድር ጆናታን ሚላን ቀዳማይ ኣትዩ 20 ነጥቢ ወሲዱ። ሆላንዳዊ ማቲው ቫንደርፑል ካልኣይ 17፣ ቢንያም ግርማይ ሳልሳይ 15 ነጥቢ፣ ፈረንሳዊ ኣንቶኒ ቱርጊስ ራብዓይ 13 ነጥቢ ወሲዶም። ሸኾኽቲ ኣብዛ ኢንተርሜዲየት ብዝረኸብዎ ነጥቢ መሰረት ጆናታን ሚላን ድምር ነጥቢ ናብ 112 ነጥቢ በሪኹ ናብ ቅድሚት መጺኡ። ቢንያም ግርማይ ብ102 ነጥቢ ካልኣይ፣ ታዴ ፖጋቻ ብ97 ነጥቢ ሳልሳይ፣ ማቲው ቫንደርፑል እውን ብተመሳሳሊ 97 ነጥቢ ራብዓይ፣ ቲም ሚልነር ብ72 ነጥቢ ቀዳሞት ሓሙሽተ ኮይኖም። ይኹን ግን መዛዘሚ እዛ መድረኽ 30 ነጥቢ ተውህብ ብምዃና ፖጋቻ ድማ ሓደ ካብቶም ሕጹያት ናይዛ መድረኽ ብምዃኑ እዚ ኣብ መንገዱ ጸወታ መጺኡ ዘሎ ምቅያር ደረጃታት ኣብ ቀጠልያ ማልያ ኣብ መወዳእታ ካልእ መልክዕ ክሕዝ ይኽእል እዩ። ኣብዛ መድረኽ ቀዲሞም መጥቃዕቲ ዘካየዱ ኣባል ኤፍ ኤዱኬሽን ኣየርላንዳዊ ቤን ሄልን ኣሜሪካዊ ኣባል ትሬክ ቻምፒየን ኣሜሪካ ኪን ሲሞንስ እዮም። ኣብ 30 ኪሎ ሜትር እዛ ጉጅለ ንዓባይ ጉጅለ ናይ 19 ካልኢታት ናይ ግዜ ጋግ ኣንጺፋትላ። ጸኒሖም ኣባል ኣስታና ኮሎምቢያዊ ሃሮልድ ታኢዳን ኣባል ቪዝማ ቪክቶር ካምፔናርትስ ናብ ቀዳመይቲ ጉጅለ ተሓዊሶም። ኣብ 33 ኪሎ ሜትር ኣብ ምጅማር ኩርባታት ናይ ሽኳ ክኢላታትን ቲም ሚልነር፣ ቢንያም ግርማይ፣ ጆናታን ሚላን፣ ዲላር ግኖቨግን ጆርዲ ሚስን ዝኣመሰሉ ተቐዳደምቲ ካብ ዓባይ ጉጅለ ኣብ ዝተርፍሉ ኣብ ቅድሚት ጸንሐት ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ኣብ 35.5 ኪሎ ሜትር ናይ ሰለስተ ካታጎሪ ዓቐብ ኣሜሪካዊ ኪን ሲሞንስ ቀዳማይ ኣትዩ 2 ነጥቢ ክወስድ እንከሎ፣ ስዊዘርላንዳዊ ሂርሺ ካልኣይ ኣትዩ 1 ነጥቢ ወሲዱ። ኣብ መበል 40 ኪሎ ሜትር ኣባል ቪዝማ ወንቱ ቫን ኣርትን ስጳኛዊ ኣባል ሙቪስታር ፓብሎ ካስትሬሎን ካብ ዓባይ ጉጅለ ስካቶ ገይሮም ንቕድሚት ገስጊሶም። ኣብ 54 ኪሎ ሜትር ድማ ኣብ ቅድሚት ክምስረታ ጀሚረን ዝነበራ ጉጅለታትን ብዓባይ ጉጅለ ተዋሒጠን። ኣብ ዓባይ ጉጅለ ብቁጽሪ ብርክት ዝበሉ ስካቶታት ይካየዱ እኳ እንተሃለዎም፣ ዛጊት ግን ንዓባይ ጉጅለ ሰፊሕ ፍልልይ ኣንጺፋ ርግእቲ ጉጅለ ክትምስረት ኣይከኣለትን። ኣብ 56 ኪሎ ሜትር ናይ ሰለስተ ካታጎሪ ዓቐን ኣብ ዝነበረ ዓቐብ ቴም ዊልያምስ ቀዳማይ ኣትዩ 2 ነጥቢ ክወስድ እንከሎ፣ ካናዳዊ ሚካኤል ውድስ ድማ 1 ነጥቢ ወሲዱ። ክሳብ እዚ ርሕቀት ቲም ዊልያምስ ብ7 ነጥቢ ንታዴ ፖጋቻ በሊጹ መሪሕነት ኣንበሳ ዓቐብ ሒዙ ኣሎ። ኣብ 58 ኪሎ ሜትር ናይ ኣየርላንዳዊ ቤን ሄሊ፣ ሆላንዳዊ ማቲው ቫንደርፑል፣ ኣሜሪካዊ ሊን ሲሞንስ፣ ኮሎምቢያዊ ሃሮልድ ታኢዳም፣ ኣሜሪካዊ ዊል ባራታን ዝሓዘት ሓሙሽተ ዝኣባላታ ጉጅለ ኣብ ቅድሚት ተመስሪታ። ኣብ 60 ኪሎ ሜትር እዛ ጉጅለ ንዓባይ ጉጅለ ናይ 29 ካልኢት፣ ናይ ቢንያም ግርማይ ጉጅለ ድማ ናይ 4 ደቂቕን 40 ካልኢትን ናይ ግዜ ጋግ ኣንጺፋትለን። ኣብ 69 ኪሎ ሜትር ኣየርላንዳዊ ኤዲ ዱንባር ካብ ዓባይ ጉጅለ ሃዲሙ ናብ ቀዳመይቲ ጉጅለ ተሓዊሱ። ኣብ 81 ኪሎ ሜትር ድማ ኣባል ቪዝማ ዕዉት ጂሮ ዲ ኢታልያ ብሪጣንያዊ ሳይሞን ያትስን ኣውስትራልያዊ ሚካኤል ስቶረርን ናብ ቀዳመይቲ ጉጅለ ተወሲኾም። ቁጽሪ ቀዳመይቲ ጉጅለ ድማ ናብ ሸሞንተ ተቐዳደምቲ በሪኹ። ኣብ 109 ኪሎ ሜትር ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 26 ካልኢትን ናይ ግዜ ጋግ ኣንጺፋትላ። ኣብዛ መድረኽ ብሪጣንያዊ ጌራን ቶማስን ብማልያ ኢኖስ መበል 1000 ጸወትኡ ከካይድ እንከሎ፣ ስሎቬንያዊ ኣባል ቦራ ፕሪሞዝ ሮግሊች ድማ ኣብ ናይ ግራንድ ቱር ውድድራትን መበል 300 ጸወትኡ ከካይድ እዩ። ጌራን ቶማስ ኣብ ቱር ዲ ፍራንስ ንመበል 14 ግዜኡ ዝወዳደር ዘሎ ተቐዳዳማይ ምዃኑ ዝፍለጥ እዩ። ኣብ 138 ኪሎ ሜትር ናይ ሰለስተ ካታጎሪ ዓቐብ ኣብ ዝነበረ ዓቐብ ኣየርላንዳዊ ኤዲ ዱንባር ንወዲ ሃገሩ ቤን ሄል ኣኸቲሉ ክልተ ነጥቢ ወሲዱ። ኣብ 152 ኪሎ ሜትር ኣብ መንጎ ቀዳመይትን ጉጅለን ዓባይ ጉጅለን ዝነበረ ናይ ግዜ ጋግ 3 ደቂቕን 32 ካልኢትን ተዓቂቡ። ቀዳመይቲ ጉጅለ ነዚ ኣንጺፋቶ ዘላ ጋግ ምስ ትዕቅቦ ድማ ማቲው ቫንደርፑል ብፖጋቻ ዝተመንጠለላ ማልያ ናይ ምምላስ ተኽእሎ ክህልዎ እዩ። በዚ ተነጺፉ ዘሎ ናይ ግዜ ጋግ ጥራይ ቫንደርፑል ንፖጋቻ ኣብ ናይ ግዜ ውድድር ናይ 2 ደቂቕን 13 ካልኢትን ናይ ግዜ ጋግ ኣንጺፉሉ ኣሎ። ኣብ 154 ኪሎ ሜትር ንዝነበረት ናይ ዓቐብ ውድድር ኣውስትራልያዊ ሚካኤል ስቶረር ቀዳማይ ኣትዩ ክልተ ነጥቢ ወሲዱ። ኣብ 159 ኪሎ ሜትር ኣየርላንዳዊ ቤን ሄሊ ካብ ቀዳመይቲ ጉጅለ ኣጥቂዑ ንቕድሚት ገስጊሱ። ኣንጺፍላ ጸወታ ንኽዛዘም 30 ኪሎ ሜትር ምስ ተረፎም ኣሜሪካዊ ኪን ሲሞንስ ንሄሊ ንምርካብ ካብ ካልኣይቲ ጉጅለ ሃዲሙ ጸኒሑ ሚካኤል ስቶረር ተጸንቢርዎ። ጸወታ ንኽዛዘም 29 ኪሎ ሜትር ምስ ተረፎ ድማ ቤን ሄሊ ንናይ ሲሞንስ ካልኣይቲ ጉጅለ ናይ 53 ካልኢትን ንጉጅለ ቫንደርፑል ናይ ደቂቕን 7 ካልኢትን ንዓባይ ጉጅለ ድማ ናይ 5 ደቂቕን 12 ካልኢትን ናይ ግዜ ጋግ ኣንጺፍለን። ኣብ 174 ኪሎ ሜትር ንዝነበረት ዓቐብ ቤን ሄሊ ቀዳማይ ኣትዩ ክልተ ነጥቢ ወሲዱ። ነገራት ብጽቡቕ ዝኸደሉ ዘሎ ቫንደርፑል ንብጫ ማልያ ደጊሙ ዝለብሳ ይመስል ኣሎ። ኣየርላንዳዊ ተቐዳዳማይ ኣብ ቱር ዲ ፍራንስ ካብ ዘይዕወት 5 ዓመታት ተቖጺሩሉ ኣሎ። ንመወዳእታ ግዜ ኣብዚ ውድድር ናይ መድረኽ ዓወት ዝተጎናጸፈ ሳም በነት እዩ። ኣብዛ መድረኽ ግን ቤን ሄሊ ብዝኸዶ ዘሎ ፍጥነት ነዚ ሰብሮ ይመስል። ጸወታ ንኽዛዘም ቤን ሄሊ ንጉጅለ ኪን ሲሞንስ ናይ ደቂቕን 38 ካልኢትን ንጉጅለ ቫንደርፑል ናይ 2 ደቂቕን 11 ካልኢትን ንዓባይ ጉጅለ ድማ ናይ 6 ደቂቕን 25 ካልኢትን ናይ ግዜ ጋግ ኣንጺፍለን። እዛ መድረኽ ድሕሪ ሽዱሽተ መድረኻት ንፈለማ ግዜ ብዝሃደመት ጉጅለ መዛዘሚ ክትረክብ እያ። ናይ ቅድም ናይ መርሃዊ ቅዱስ ጋንታ EF ኤዱኬሽን መንገዲ ቤን ሄሊ መድረኽ ምስ ትዕወት መበል 317 ናይ ፕሮፌሽናል ጸወታኣ ክትጽንብል እያ። ጸወታ ንኽዛዘም 5 ኪሎ ሜትር ምስ ተረፎ ብUAE ኢማራት ዝተቕለስ ዓባይ ጉጅለ በቲ ኣብ ሳልሳይ ጉጅለ ዝርከብ ማቲው ቫንደርፑል ናይ 4 ደቓይቕ ጋግ ተነጺፍዋ ኣሎ። እዛ ጋንታ ንመጥቃዕቲ ቫንደርፑል ኣብ ዝሓጸረ ግዜ ከተምክኖ ብዘይምኽኣላ ንታደይ ፖጋቻ ዋጋ ከተኽፍሎ እያ። ብቫንደርፑል ተነጺፍሉ ንዝነበረ ግዜ ኣብ ናይ ውልቅን ናይ ግዜ ውድድርን ዘሕወየ ፖጋቻ ካብ ጽባሕ ጀሚሩ ብቫንደርፑል ንዝንጸፈሉ ደቓይቕን ኣብ ምድቃቕ ከቢድ ስራሕ ክጽበዮ እዩ። ኣብ 197 ኪሎ ሜትር ንዝነበረት ሓንቲ ነጥቢ ናይ ዓቐብ ቤን ሄሊ ተዓዊቱላ። ጸወታ ንኽዛዘም 3.3 ኪሎ ሜትር ምስ ተረፎም ማቲው ቫንደርፑል፣ ሃሮልድ ታኢዳን ካብ ሳልሰይቲ ጉጅለ ተሪፎም። ጸወታ ንኽዛዘም 2 ኪሎ ሜትር ምስ ተረፎ ቤን ሄሊ ንጉጅለ ሲሞንስን ናይ 2 ደቂቕን 30 ካልኢትን ንጉጅለ ሳይሞን ያተስን ናይ 3 ደቂቕን 11 ካልኢትን ናይ ጉጅለ ቫንደርፑል ናይ 3 ደቂቕን 19 ካልኢትን ንዓባይ ጉጅለ ድማ ናይ 6 ደቂቕን 50 ካልኢትን ናይ ግዜ ጋግ ኣንጺፍለን። ን43 ኪሎ ሜትር ዝኣክል በይኑ ዝተጓዓዘ ኣየርላንዳዊ ቤን ሄሊ ውድድሩ ብ4 ሰዓትን 24 ደቂቕን 10 ካልኢትን ብምዝዛም ኣብ ቅዱሰሎ ዕዉት ሻድሻይ መድረኽ ቱር ዲ ፍራንስ ብምዃን ዓስራይ ናይ ፕሮፌሽናል ዓወት ሰኒዱ። ድሕሪ 2000 ኣብ ዝተኻየደ ውድድራት ቱር ዲ ፍራንስን እቲ ነዊሕ ኪሎ ሜትር በይኑ ተጓዒዙ ዕዉት መድረኽ ክኸውን ዝኸኣለ ኣሜሪካዊ ፍሎይድ ላንዲስ እዩ። ፍሎይድ ላንዲስ ኣብ 2007 ኣብ መበል 17 መድረኽን ን126 ኪሎ ሜትር በይኑ ተጓዒዙ ተዓዊቱ። ይኹን ግን ላንዲስ ድሕሪ ዓወቱ ድሕሪ ዝተገብረሉ ናይ ሽንቲ መርመራ ፖዚቲቭ ኮይኑ ድሕሪ ምጽንሑ ብሓይሊ ዝህብ መድሃኒት ተኸሲሱ ንናይ ዓመት ዓወቱ ንስጳኛዊ ኦስካር ፔሬሮ ተዋሂቡ። ናብ ውጽኢት ሻድሻይ መድረኽ ምስ ንምለስ፣ ኣሜሪካዊ ኣባል ትሬክ ኪን ሲሞንስ ብ2 ደቂቕን 44 ካልኢትን ድሒሩ ካልኣይ፣ ኣውስትራልያዊ ሚካኤል ስቶረር ድማ ብ2 ደቂቕን 51 ካልኢትን ድሒሩ ሳልሳይ ተርታ ሒዙ። ማቲው ቫንደርፑል ብ3 ደቂቕን 58 ካልኢትን ድሒሩ ሻምናይ፣ ብ5 ደቂቕን 27 ካልኢትን ድሒሮም ድማ ታደይ ፖጋቻ ታሽዓይ፣ ዮናስ ቪንጋርድ 10ይ፣ ሬምኮ ኤቨነፖል መበል 12፣ ፕሪሞዝ ሮግሊች መበል 19 ተርታ ሒዞም። ኤርትራዊ። ቢንያም ግርማይ ድማ ብ29 ደቂቕን 33 ካልኢትን ድሒሩ መበል 167 ተርታ ሒዙ ውድድሩ ብሰላም ዛዚሙ። በዚ መሰረት ሆላንዳዊ ኣባል ኣልፔሲን ማቲው ቫንደርፑል ብ21 ሰዓትን 52 ደቂቕን 34 ካልኢትን መሪሕነት ቱር ዲ ፍራንስ ደጊሙ ተረኪቡ። ስሎቬናዊ ታዴ ፖጋቻ ብሓንቲ ካልኢት ድሒሩ ካልኣይ፣ ቤልጂማዊ ሬምኮ ኤቨኖፔል ብ43 ካልኢት ድሒሩ ሳልሳይ፣ ፈረንሳዊ ኬቨን ቫኩሊን ብሓደ ካልኢት ድሒሩ ራብዓይ፣ ዮናስ ቪንጋርድ ብደቂቕን 14 ካልኢትን ድሒሩ ሓምሻይ፣ ስሎቬናዊ ፕሪሞዝ ሮግሊች ብ2 ደቂቕን 34 ካልኢትን ድሒሩ 10ይ ተርታ ሒዙ ኣሎ። ዕዉት መድረኽ ኣየርላንዳዊ ቤን ሄሊ ድማ ኣብዛ መድረኽ ብዝኸሰቦ ግዜ መሰረት 25 ደረጃ ኣመሓይሹ ካብ መራሒ ቫንደርፑል ብ2 ደቂቕን ሓደ ካልኢትን ድሒሩ ናብ ሻምናይ ተርታ ደይቡ። ብነጥቢ ኢጣልያዊ ኣባል ሊድል ትሬክ ጆናታን ሚላን ብ112 ነጥቢ ደጊሙ ናብ መሪሕነት ቀጠልያ ማልያ ተመሊሱ። ሆላንዳዊ ማቲው ቫንደርፑል ብ108 ነጥቢ ካልኣይ፣ ስሎቬናዊ ታዴ ፖጋቻ ብ106 ነጥቢ ሳልሳይ፣ ኤርትራዊ ቢንያም ግርማይ ብ102 ነጥቢ ራብዓይ፣ ቤልጂማዊ ቲም ሚልነር ብ72 ነጥቢ ሓምሻይ ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ውድድር ቻምፒዮን ቤልጅም ቲም ዌለንስ ብ7 ነጥቢ መሪሕነት ኣንበሳ ዓቐብ ተረኪቡ። ታዴ ፖጋቻ ብ5 ነጥቢ ካልኣይ፣ ዕዉት መድረኽ ቤን ሄሊ ብ4 ነጥቢ ሳልሳይ፣ ኣየርላንዳዊ ዱንባር ድማ ብ4 ነጥቢ ራብዓይ ደረጃ፣ ቬንጋርድ ብ3 ነጥቢ ሓምሻይ ደረጃ ሒዙ። ቲም ዌለንስ ቻምፒዮን ቤልጅም ምዃኑ ስዒቡ ብባንዴራ ሃገሩ ዝተሰርሐት ማልያ ለቢሱ ብምህላዉ ኣብ ዝስዕብ መድረኽ ቀያሕ ነጠብጣብ ማልያ ክለብሳ ፍቓደኛ ምስ ዘይከውን ኣይክግደድን እዩ። እዚ ተቐዳዳማይ ኣብዛ መድረኽ ኣብ ናይ ዓቐብ ድሕሪ ፖጋቻ ካልኣይ ተርታ ሒዙ ይኣቱ ብምንባሩ፣ ፖጋቻ ብጫ ሒዝዋ ምስ ምንባሩ ቀያሕ ነጠብጣብ ማልያ ኣንበሳ ዓቐብ ክለብሳ ይኽእል ነይሩ እዩ። ኣብ ክንዲ እታ ማልያ ባንዴራ ሃገሩ ዝተሰርሐት ማልያ ክለቡ ክለብስ ድሕሪ ምውሳኑ ግን ንማልያ ኣንበሳ ዓቐብ ኣብ ሳልሳይ ተርታ ዝነበረ ቬንጋርድ እዩ ሒዝዋ ኣትዩ። ኣብ ናይ ብሉጽ መንእሰይ ቤልጂማዊ ሬምኮ ኤቨኖፔል መሪሕነት ዓቂቡ ወጺኡ። ፈረንሳዊ ኬቨን ቫኩሊን ብ17 ካልኢት ድሒሩ ሳልሳይ፣ ዕዉት ሻድሸይቲ መድረኽ ቤን ሄሊ ድማ ብደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብሉጽ ተቐዳዳማይ ናይዛ መድረኽ ድማ ዕዉት መድረኽ ቤን ሄሊ ተዓዊቱላ። ብጋንታ ቲም ቪዝማ መሪሕነት ዓቂባ ወጺኣ። UAE ኢማራትስ ብ4 ደቂቕን 28 ካልኢትን ድሒራ ካልኣይቲ ተርታ ሒዛ ኣላ። ቱር ዲ ፍራንስ ዓርቢ 11 ሓምለ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 197 ኪሎ ሜትር ዝርሕቀታ ውድድር ከካይዱ እዮም። ኣብ ዙርያኡ ዝዓበየ ናይ ግራንድ ቱር ውድድር ዓለምና ቱር ዲ ፍራንስ ይካየድ ብምህላዉ ተሸፊኑ ዝርከብ ዙር ማግኒፊሸንት ኩንሃይ ሓሙስ 10 ሓምለ ብሓምሻይ መድረኹ ኣብ ዝተቐጸለሉ ኣባል ኣስታና ቻምፒዮን ኣፍሪቃ ሄኖክ ሙሉብርሃን ንኻልኣይ ግዜኡ ምስ ብሉጻት ሰለስተ ውድድሩ ዛዚሙ። ኣብዛ መድረኽ ተቐዳደምቲ 168.7 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዛ መድረኽ ከም ሄኖክ ሙሉብርሃን ንመርሃዊ ቅዱስን ዝኣመሰሉ ኤርትራውያን ተቐዳደምቲ ናይ ምጥቃዕ ፈተነታት ኣካይዶም እኳ እንተነበሩ ክሰልጦም ግን ኣይከኣለን። ምስ ዓባይ ጉጅለ እዮም ብሓባር ቅጽበታዊ ውድድር ከካይዱ ክኢሎም። ዓባይ ጉጅለ ብሓባር ተኣኪባ ኣብ ዘካየደቶ ቅጽበታዊ ውድድር ኣባል ፔትሮ ላይክ ሜክሲካዊ ኣልፎንሶ ጋርሺያ ንሄኖክ ሙሉብርሃን ብናይ ፎቶ ፊኒሽ ዳንነት ስዒሩ ንውድድሩ ብ4 ሰዓትን 13 ደቂቕን 6 ካልኢትን ብምዝዛም ቦኽሪ ናይ ፕሮፌሽናል ዓውቱ ጸንቢሉ። ኣባል ኣስታና ሄኖክ ሙሉብርሃን ድማ ካልኣይ ተርታ ብምሓዝ ኣብ ፖድዩም ደይቡ። ዝተረፉ ኤርትራውያን ተቐዳደምቲ ብተመሳሳሊ ግዜ ኤቨን የማነ ሻድሻይ፣ ናትናኤል ብርሃነ መበል 20፣ መትከል እዮብ መበል 46፣ መርሃዊ ቅዱስ መበል 56፣ ጴጥሮስ መንግስት ድማ ብ20 ደቂቕን 55 ካልኢትን ድሒሩ መበል 71 ተርታ ሒዙ ሕንጻጽ ረጊጹ። ኣብ ናይ ግዜ ኡራጋዊ ኣባል ካጃ ሩራል ቶማስ ሲልቫ ብ19 ሰዓትን 35 ደቂቕን 47 ካልኢነትን መሪሕነቱ ዓቂቡ ወጺኡ። ሄኖክ ሙሉብርሃን ብ8 ካልኢታት ድሒሩ ክልተ ደረጃ ኣመሓይሹ ናብ ካልኣይ ተርታ ደይቡ። ብ48 ካልኢታት ድሒሩ መርሃዊ ቅዱስ መበል 40፣ ናትናኤል ብርሃነ መበል 41፣ ኤቨን የማነ መበል 43፣ መትከል እዮብ መበል 48፣ ጴጥሮስ መንግስት ድማ ብ36 ደቂቕን 13 ካልኢትን ድሒሩ መበል 86 ተርታ ሒዙ። ብነጥቢ ኡራጋዊ ቶማስ ሲልቫ ብ47 ነጥቢ ዳግማይ መሪሕነት ቀጠልያ ማልያ ተረኪቡ። ሄኖክ ሙሉብርሃን ብ33 ነጥቢ ራብዓይ፣ ኤቨን የማነ ብ10 ነጥቢ መበል 24፣ መርሃዊ ቅዱስ ድማ ብሓንቲ ነጥቢ መበል 53 ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ስዊዘርላንዳዊ ሳይሞን ፔላውድ ብ29 ነጥቢ ቀዳማይ ኮይኑ ክመርሕ እንከሎ፣ ጴጥሮስ መንግስ ብ9 ነጥቢ ራብዓይ፣ ሄኖክ ሙሉብርሃን ድማ ብ5 ነጥቢ ታሽዓይ፣ መርሃዊ ቅዱስ ድማ ብ2 ነጥቢ መበል 16 ተርታ ሒዙ ኣሎ። እዚ ውድድር ዓርቢ 11 ሓምለ ብሻድሻይ መድረኹ ኣብ ዝቕጽለሉ ተቐዳደምቲ 232.7 ኪሎ ሜትር ዝርሕቀታ ውድድር ከካይዱ እዮም። መደብና ክሳዕ መወዳእታ ብምክታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።